بساينتيفيكالي بروفد زخونه مصنعتي يلن سلام سمي دكتور سيراك على ملوكوتي بال كاب إيست أفريقيا حفشاوي حكمنا لو ما أنتي نزاربو لزعبة فلو ويدما seasonal influenza in children زي مالت قنفع تباهي يصوع بتقرنيا قنفع أخن بالكلنا زخونا ناي سرعة المستنفاس تسقن بإنفلونزا فيروس زمت انت خوينو مالتي إنفلونزا فيروس بزح عينتات يمزلو إنفلونزا A تايب B تايب C نابلكات خفاف لهم مالتي سزي بإنفلونزا عينت فيروس زمت ناي سرعة مستنفاس تسقن قنفع تباهي يصوع قنفع عجي بانتشو مبال بسعال بمتنخاف كوتا زخونة صررتانا يفنجا نايف كحلف يخيل مالتي كاندي تتصلوتي حصاناتيم كل غزي كم حلالفون حصاناتيم زم حلالفول كمالتي انفلونزا ويدما غنفع ناي حقفو غزي كاب حدا حساب 4 معالتي الله انتي مالتي اتي فيروس اب نفسخه اتي خص حمام زحممكا 4 معالتي تصنح ملكتات ناي حمام ناي غنفع نس ادمه عزيز تفلاليه اتي حفشاوي ملكتات كنت اقسم تخينا جن حدا سعال الله مالتي سعال قرطمات شوات معصاو صررتانا يفنጫ حصرت سنفاس زامسوليه مالتي اجي كله ملكتات على حدا سبع ينصبيانينا جن استفلاليه مالت رسمن سعالن كلو خل حدا قلعه غنفع كلو خلي صررتا فنጫ سعال قرطمات ترايون كلو خل مالتي كلاي ነገር ክንፈልጦ ዘለና ከም በዓል ተምላስ ውጻት ዛምሰሉ ምልክታቱን ነይሩ ከንጸልና ይኽእል ማለት እዩ ነብስና መብዛሕቲ ግዜ ንጉንፋዕ ባዕሉ ይዝከላኸሎ ስለዚ ኣብ ውሽጢ ሓደ ሰሙን እቲ ምልክታት እንዳፈኾሰ እዩ ዝጅምር ማለት እዩ ዝመጽእ ስለዚ ረስንን ተነይርዎ ትረስንን እናጎደለ ይኸይድ ቅርጥማት እናፈኾሰ ይኸይድ ገለገለ ምልክታት ከም በዓል ሰዓል ዛምሰሉ ግን ክሳብ እቲ ሕማም ሓዊን ከሎ ክቕጽል ይኽእል ማለት እዩ ሓደ ሰሙን ኣቢሉ ክቕጽል ይኽእል ካልእ ክንፈልጦ ዘለና ነገር እንታይ እዩ ቫይረስ ዝኾነ ዓይነት ረኽሲ ናይ ቫይረስ ኣብ ነብስና ከጋጥም ከሎ ስፔሻሊ ኣብ ናይ ስርዓተ ምስትንፋስ ንኻልእ ሕማማት ይዘቃልዕና ነብስና መብዛሕትኡ ግዜ ንጉንፋዕ ባዕሉ ይዝከላኸሎ ሓደ ግዜ ግን ንባክቴርያ ኢንፌክሽን የቃልዕና ማለት እዩ ባክቴርያ ኢንፌክሽን ክንብል ከለና ኣዝዩ ሓደገኛ ዝኾነ ነገር ማለት እዩ ከም በዓል ኒሞኒያ ናይ እዝን ረኽሲ ኦታይትስ ሜዲያ ዝበሃል ዝተፈላለዩ ካልኦት ሕማማት ከም ጸልና ይኽእል ተወሳኺ ነዚ ቆልዑ ናይ ረስኒ ምጽዋር ዓቕሞም ኣዝዩ ትሑት እዩ እጂ ሓደ ፌብራይል ሲጀር ዝበሃል ኣሎ ፌብራይል ሲጀር ማለት ኣብ ቆልዑ በረስኒ ዝመጽእ ናይ ምንፍርፋር ጸገም ማለት እዩ ስለዚ ረስኒ ቡርቱዕ ረስኒ ከጋጥሞም ከሎቶም ህፃናት ብሰንክቲ ናይ ጉንፋዕ ናብ ምፍርፋር ከድህበሎም ይኽእል ማለት እዩ ስለዚ ነዚ ኣዚና ክንጥንቀቐሉ ኣለና ቡርቱዕ ረስኒ ክሳብ ዝጸንሕ ክንጽበይ ይብልና ነዚ ክንፈልጥ እንተኾይና ዝተፈላለዩ ወይ ድማ ስፔሻል መርመራ ኣይድልን እዩ እንታይ እዩ እቶም ምልክታት ኣዝዮም ናይ ኢንፍሉዌንዛ ምዃኖም ፍሉጣት እዮም ጸረርታ ፍንጫ ሰዓል ረስኒ ቅርጥማት እንተለዎ ሓደ ቆልዓ መብዛሕትኡ ግዜ ጉንፋዕ ሓሚሞ ከም ዘሎ ክንፈልጥ ንኽእል ኢና ማለት እዩ ብኻልኦት ዓይነት ቫይረስ ግን ክመፀና ይኽእል እዩ ከምዚ ዓይነት ምልክታት ራይኖ ቫይረስ ዝበሃሉ ኣለዉ ስፔሻሊ እዚ ናይ ጸረርታ ናይ ፍንጫ ማለት እዩ ኣብቲ መድሃኒት ወይ ድማ ኣብቲ ሕክምና ዘምጾ ብዙሕ ለውጢ ስለዘየለ ማለት እዩ ናይ ግድን እንተደኣ ኮይኑ ግን መርመራ ደም ጌርካ እንታይ ዓይነት ኢንፍሉዌንዛ ሓሚሞ ከም ዘሎ እቲ ሰብ ብልክዕ ክፍለጥ ይከኣል ናይ ጉንፋዕ ዝሓመመ ሰብ እንታይ ዓይነት ሕክምና ኢና ንገብረሉ ወይ ድማ ከመይ ጌርና ኢና ክንሕግዞ ንኽእል ከመይ ጌርና ኢና ነሕውዮ ንዝብል ሕቶ እቲ ሕክምና ኣብ ሰለስተ ተኸፋፈለ እዩ ሳፖርቲቭ አንቲቫይራል ኤንድ ሲምፕቶማቲክ እዚ ማለት ሲምፕቶማቲክ ማለት ነቲ ዘሎ ምልክታት ኢኻ ትሕክም እንታይ ማለት እዩ ረስኒ እንተለዎ ናይ ረስኒ ክወስድ ቅርጥማት ተለዎ ናይ ቅርጥማት ሰዓል ተለዎ ናይ ሰዓል ከምዚ ዓይነት ሓገዝ እናገበርካ ነቲ ናይ ሕማም ተጻዋርነት ናይ ህፃናት ከተደልድሎ ትኽእል ማለት እዩ እቲ አንቲቫይራል ንብሎ ናይ ቫይረስ መድሃኒት ማለት እዩ ሕጂ ሓደ ነገር ክንፈልጦ ዘለና ናይ ቫይረስ መድሃኒት ብዙሕ ሳይድ ኢፌክት ዘለዎ ኣዝዩ ብርቱዕ መድሃኒት እዩ ስለዚ
መብዛሕትኡ ግዜ ኣብ ጉንፋዕ ዝሓመሙ ህፃናት ኣድቫይዘብል ኣይኮናን ወይ ድማ ተመራፂ ኣይኮናን ክወስድዎ የብሎምን ስለዚ እቲ ክንገብሮ ዘለና ሓገዝ እንታይ እዩ ሓደ ናይ ምልክታት መድሃኒት ንህብ ማለት እዩ ናይ ቃንዛ ናይ ረስኒ ናይ ፀረርታ ናይ ሰዓል ዝበሃሉ መድሃኒታት ንሃብካ ትሕግዝ ከም ሳልሳይ ሰፖርቲቭ ኬር ንብሎ ወይ ድማ ሆም ቤዝድ ማለት እዩ ኣብ ገዛኻ ክትገብሮ ትኽእል ሕክምና ኣሎ ቀዳማይ ብግቡእ ማይ ክትሰቲ ክትክእል ኣለካ ነፍስኻ ሃይድሬት ክትገብራ ክትክእል ኣለካ ፈሳሲ ምዝውታር ማለት እዩ እዚ ማለት ነቲ ናይ ከባቢ ኣፍንጫኻን ሳምቡቕካን ዘሎ ናይ ደም ሳፕላይ የዕብዮ ማለት እዩ እዚ ስለዚ ብግቡእ ፋንክሽን ክገብር ብግቡእ ክሰርሕ ይሕግዝ ቶም ናይ ምክልኻል ዓቕምኻ ኣብ ምድልዳል ኣዝዩ ዓብይ ዝኾነ ኣስተዋፅኦ ኣለዎ ስለዚ ማይ ዋላ ፈሳሲ ብብዝሒ ክሰቲ ክእል ኣለዎ ሓደ ጉንፋዕ ዝሕመመ ቆልዓ ይኹን ዓብይ ማለት እዩ ካልኣይ ነቲ ናይ ጎሮሮና ናይ ጎሮሮ ቃንዛ ሓደ ካብቶም ምልክታት ኣብ ጉንፋዕ ንረኽቦ እዩ ጎሮሮና ሕርክርክ እዩ ዝብለና ስለዚ ነዚ ናይ ምሕዋይ ተኽእሎ ኣለዎ ማለት እዩ ስለዚ ማይ ከተዘውትር ክትክእል ኣለካ ካልኣይ ዎርም ፍሉድስ እዞም ውዑይ ስተ ዝበሃል ኣብ ባህልናስ ኣለዉ ሻሂ ስቆ ዝኣምሰሉ ኣዝዮም ነዚ ዝብሎ ዘለኹ ናይ ጎሮሮ ሕርክርክ ናይ ምባል ፀገም ከሕዊ ይኽእል እዩ ማለት እዩ ስለዚ ንሓደ ጉንፋዕ ዝሓመመ ቆልዓ ይኹን ዓብይ ውዑይ ነገር ምስታይ ኣዝዩ ሓጋዚ እዩ ሳልሳይ ክዛረበሉ ዘለኹ ድማ መዓር መዓር ንሰዓል ኣብ ምሕካም ከም ልምዲ ንነዊሕ ዓመታት ዝፀንሐ እዩ ኣብ ባህልና ይኹን ኣብ ዝተፈላለዩ ዓለም መዓር ዝውቱር ነገር እዩ ማለት እዩ ብጥሪኡ ብማንካ ጌርካ ክትበልዖ ትኽእል ወይ ድማ ኣብ ፈሳሲ ሓዊስካ ክትሰትዮ ማለት እዩ እንዲ መዓር ጠቃሚ ዝኾነሉ ነገር መዓስ እዩ ነቲ ኣብ ግዜ ለይቲ ዝመፅእ ሰዓል ናይ ምጉዳል ኢፌክት ኣለዎ ማለት እዩ ስለዚ መዓር ከም ሳፖርቲቭ ሕክምና ወይ ናይ ደገፍ ሕክምና ናይ ጉንፋዕ ክትጥቀመሉ ትኽእል ማለት እዩ ኣብዚያ ናይ ሕክምና ግን ከይ ተዛርብኳ ክሓልፍ ዘይደሊ ነገር እንታይ እዩ እዚ ማለት ናይ ዝመፀ ዓይነት ጉንፋዕ ኣብ ገዛኻ ትሕክሞ ማለት ኣይኮነን ስለዚ ክንፈልጦ ዘለና ነገር እንታይ እዩ ሓደገኛ ምልክታት ኣለዉ ብርቱዕ ረስኒ ተደጋጋሚ ተምላስ ምንፍርፋር ከም ዝበልክዎ እንተደኣ ኣርእዩ ኢሚዲየትሊ ናይ ሕክምና ክመፅእ ክኽእል ኣለዎ ብቐጥታ ቀዳማይ ክንገብሮ ዘለና ነገር ቬንቲሌሽን ወይ ድማ ኤር ብግቡእ ገዛና ክኣትዎ ክኽእል ኣለዎ ማለት እዩ ስለዚ ኣብ ግዜ ንግሆ ፍኒስትራ ክኽፈት ክኽእል ኣለዎ ኤር ብግቡእ ክኣትዎ ቬንቲሌሽን ናይ ገዛና ሕልው ክኸውን ክኽእል ኣለዎ ዓብይ ኣስተዋፅኦ ኣለዎ ካልኣይ ፅሬት እዩ ፅሬት ብጣዕሚ እዩ ኣገዳሲ ብምትንኻፍ ከም ዝመሓላለፍ ፈሊጥና ኣለና ማለት እዩ እዚ ብምትንኻፍ ዝመሓላለፍ እንተደኣ ኮይኑ እቲ ቆልዓ ዝትንክፎ ነገራት ኣዚና ክንጥንቀቐሉ ክንክእል ኣለና ከም ሳልሳይ ኣንፅዮ ዘለኹ ድማ እዚኦም ቫይታሚንስ ሚነራልስ ዝበሃል እዮም ቫይታሚንስ ሚነራልስ ሰዓል ኣብ ምሕዋይ ብሳይንቲፊካሊ ፕሩፍድ ዝኾነ መፅናዕቲ የለን ግን ከም ሓጋዚ ወይ ድማ ናይ ሕማም ኣብ ምክልኻል ነብስኻ ምድልዳል ኣስተዋፅኦ ከም ዘለዎም ፍሉጥ እዩ ስፔሻሊ ቫይታሚን ዲ ብብዝሒ ፀሓይ ኣይወፁን እዮም ኣብ ዩጋንዳ ዘለዉ ደቅና ቆልዑት ብብዝሒ ንደገ ኣይወፁን እዮም ፀሓይ ኣይህረሙን እዮም ኣብ ፐላሶታት ኢና ንነብር ስለዚ እንተተኻኢሉ ፀሓይ ክህረሙ ክእል ኣለዎ እንተዘይ ኮይኑ ግን ናይ ቫይታሚን ዲ ሳፕሊመንት ወይ ድማ መተካእታ ክረኽቡ ክኽእሉ ኣለዎም ማለት እዩ እዚ ቫይታሚን ዲ ንሓፈሻዊ ቫይታሚንስ ኤንድ ሚነራልስ ምውሳድ ንዝኾነ ጉንፋዕ ጥራይ ዘይኮነ ንዝኾነ ዝተፈላለዩ ሕማማት ዓብይ ሓገዝ ከም ዘለዎ ክንፈልጥ ይግባአና ማለት እዩ ካልእ ድማ ክታበታት ኣለዉ ዝተፈላለዩ ዓይነት ክታበታት ኣለዉ ግን ኣብዚ ዘለናዮ ቦታ ኣዝዮም ዝውትራት ኣይኮኑን ግን ዝተፈላለዩ ዓይነት ናይ ኢንፍሉዌንዛ ክታበታት ከም ዘለውን ክንፈልጥ ይግባአና ማለት እዩ ኣብ መወዳእታ ክብሎ ዝደሊ ነገር ሎማዓንቲ ዛዕባና ብዛዕባ ጉንፋዕ እዩ ነይሩ
سبيشالي أبتسانات زتكورة إليرو حفشة وزخنا حبريتا حسكم تكونوا تسفاي جبر سني لكم سماعهمني أزي إذا مسكناكم تي فاينال تيك هوم مسج إذا نزبلنا يوم أزي برتعت ملكتات كان بعل رسني مفرفر كسع زجبرو هتسانات حزنا يوم كنت أنا حبلنا وقلت حكمنا خنا مصابهم كإلا لنا كالق دما زخونا مس حكمنا زتأساسر حبريتا زدلي إن شاء الله بزن نقول لكم زلنا أدراشة كترخبونا يمتن دكتور سيراك كابيست أفريقيا. Thank you.